ጉዕዞ ናይ ዕድመ ሰብ ጸጋ ነበርቲ ካልገሪ ናብ ዋተርቶን። ኣብ ምዝዛም ወቕቲ ቀውዕን ምጅማር ሓጋይን ንፋስ ኣብ ልዕሊ ደቡባዊ ኣልበርታ እናዘሓለ ኣብ ዝኸደሉ ዘሎ ግዜያት ናይ ሓደ መዓልቲ ጉዕዞ ግን ንዘንተ ዕለት ኣብ ልቢ ዝነብር መገሻ ትማሊ ሕዳር 15 2025 ተኻይዱ። ንኤርትራውያን ናይ ዕድመ ሰብ ጸጋ ወይ ሲነርስ ነበርቲ ካልገሪ ዝተዳለወ ጉዕዞ። ብንግኡ ኣብቲ ናይ መተኣኻኸቢ ቦታ ዝተረኸቡ ወለዲ፣ ሽማግለታትን ዓበይትን ከብጽሑን ከሰንዩን ዝመጹ፣ ከምኡውን ወለንተኛታት ኮይኖም ኣብ ምዕዋት እዚ ጉዕዞ ክሳተፉ ዝተበገሱ ኣወሃሃድትን ከምቲ ሓበሬታ ዝተዋህቦም ነቲ ኩነታት ኣየር ዝኸውን ኣልባሳት ተኸዲኖም ተረኽቡ። ነቲ ካብ 9:30 ቅድሚ ቀትሪ ክሳብ ሰዓት 5 ድሕሪ ቀትሪ ካብ ከተማን ጫውጫውን ወፂኦም ክውዕሉ ዝተመርጸ ቦታ ዋተርቶን ንምኻድ ተዳለዉ። እውን በብውልቆም ጸሎቶም ኣዕሪጎም ብሰላም በጺሖም ክምለሱ ተመነዩ። ጉዕዞ ተጀመረ። ዋተርቶን ፓርክ ካብ ካልገሪ ንሸነኽ ደቡብ ከባቢ 273 ኪሎ ሜትር ርሒቓ ኣብ ደቡብ ኣሜሪካ ዞባ ሞንታና እትርከብ መናፈሻ። ነዚ ናይ 3 ሰዓት ጉዕዞ ተጓዓዝቲ ዓበይቲ ወለዲ ብየማንን ብጸጋምን ዝረአ ጎላጎል እናስተማቐሩ ናብቲ ብብራኽኡ ኣኽራናት ዓዶም ዘዘክር ቅርጻ መሬት ብተፈጥሮ ህዱእ ንፋስን ማይን ብዝኽሪ ዓዶም ኣርሒቖም ዝኸድሉ ብመኪና ዝካየድ ግን ናብ ውሽጦም ዘጓዕዝ ዝኽሪ ነይሩ። ነዞም ዓበይቲ ወለዲ ካብቲ ዕለታዊ ህይወቶም ናብራ ከተማ ውፅእ ኢሎም ክውዕሉ ጥራሕ ኣይነበረን ዝጉዕዞ። ካብ ደቆምን ሕብረተሰቦምን ዝወሃቦም ክብሪ፣ ግዳሰን ምስጋናን እውን ዝገልጽ እዩ። እቲ ኩሉ ዝረኸብዎ መጎስ፣ ሓለፋ፣ ክብሪ፣ ምስጋና ናቶም ዘርኢ ምዃኑን ነቲ ዝለገስዎ ናብ ስድርኦም፣ ደቆምን ሕብረተሰቦምን ሞሳ ከም ምሃብ ክሕሰብ ብምሕላን እዩ። ስለዚ ድማ እዩ ናብቲ መብዛሕትኡ ህይወቶም ዝቐረጸ ቦታ ናብ ህድኣት ተፈጥሮ ዝተገብረ ዝጉዕዞ። ብዙሓት ካብኣቶም ኣብ ዓድታት ምጉዓዝ፣ ምስ ጎረባብቲ ምዝርራብን ምትሕብባርን ኣካል መዓልታዊ ህይወት ካብ ዝኾነ ባህልታት እዮም መጺኦም። ስለዚ ሓድሕድ ክፋለጡ፣ ከም ወግዒ ዓዶም ከዕልሉ፣ ተመክሮታት ክለዋወጡ ብዙሕ መኽሰብ ኮነሎም። በዚ መንፈስ እዚ ናብ ዋተርቶን ድሕሪ ምብጻሕ ነቲ ዝሑል ኩነታት ኣየርን ንፋስ ዝበዝሖ ክሊማን ከም ሃገሩ እናበሉ ናብ ናይ መዘከርታ ስእሊ ምልዓል ሕልፍ ሕልፍ ኢሎም ቀረባ ቦታታት ክበጽሑን ናይ ምሳሕ ግዜ ምስ ወድኡ ድማ ጉዕዞ ናብ ታሪኻዊት ቦታ ፍራንክ ስላይድ ኮነ። ሽመይ ዓይነታ ገብረ እበሃል። ሕራይ ኣቦ ዓይነታ፣ መዓልቲ ከመይ ረኺብኩሞ? መደብ ከመይ ውዒሉ? መዓልቲ ጽቡቕ ረኺብናዮ። ዘይረኣናዮ ብዙሕ ነገራት ርኢና፣ ቅርስታት ናይ ካናዳ ዝነበረ ናይ ቀደም ታሪኻት እውን ንእግሪ መገድና ብዙሕ ነገር ርኢና መጺና። ንዓመታ ድማ እዚ እዋን የጽንሓና፣ ተመሊስና ንርኢ ይግበረና። ስጋዕ ሽት ዝጸንሕ ትንፋስ ይሃበና። ኣሜን። እዚ ቦታታት ሕጂ ዝበዝሕ ግዜ ኣብ ምንታይ ኢኹም ተሕልፍዎ ግዜኹም? ዋ፣ ኣብ እንታይ እሞ፣ ሕጂ እኳ ትምህርቲ ጀሚርና ኣለና እምበር፣ ነዊሕ ኣይገበርናን እንዲና፣ ዓመትን ገለን ገርና ኣለና። ሕጂ ዝኾነ ነገር ዝገበርናዮ ነገር የለን። ሕጂ ግን ትምህርቲ ጀሚርና ኣለና። እዚ መደብ እዚ ንዓመታ ክቕጽል ኣብ ከመይ ኩነታት እንታይ ክምልእ ኣለዎ ትብሉ? ሎሚ ከመይ ነይሩ? ንዓመታ ኸኣ እንታይ ከተመልአ፣ እንታይ ተወሰኸ? እዋ፣ እሱ ደኣ እቲ ሰብ ዝያዳ ክበዝሕ ደሊ ኣነ፣ ዝያዳ ውሕጂ ዝኾነ ባጀት እውን ዝያዳ ወጻእታት ከድሊ ኸውን እንድዩ። ምስቲ ጸገማት ንሕና ሕጂ ከምዚ ክንገብር ክንብል ኣይንኽእልን። በስ ብዝዓቕምና ግን ኩልና ክንተሓባበር፣ ብሰላምን ብጥዕናን ኣጽኒሑ ስራሕ እንተ ደኣ ረኺብና ኸኣ ኩልና ንተሓባበረሉ እየ ይምነ። ኣቶ ፍስሃየ ነኣምን እበሃል። ካብ ኣስመራ መጺኤ፣ ሕጂ 8 ወርሒ እየ ኣብዚ ዓዲ። ከመይ ረኺብኩም ነዚ ናይ ሎም መዓልቲ መደብ? ዋዕ፣ ኣነ ከም ዝሓሰብክዎ እኳ ኣይኮነን። ካብኡ ላዕሊ ኮይኑ ጸኒሕኒ፣ ጽቡቕ ጽቡቕ ውዒልና ሎም መዓልቲ። ምኽንያቱ ኣነ ዝሓሰብክዎ ከምዚ ብጽሕ ኢልካ ዝምጻእ ይመስል ነይሩ። እንተኾነ ግን ዘይርኤና ብዙሕ ርኢና፣ ናይ ታሪኽ ቦታታት ርኢና። ቁሩብ ግን ከምቲ ዝሓሰብናዮ እቲ ንፋስ ኣይሓገዘናን። ምኽንያቱ ኣብቲ በረድ ኣቲና። ጸሓይ ነይሩ እንተኾንሲ ቅድሚኡ ምተሓጸብና ከማን ኣብቲ ማይ። ንዓመታ ግን ንዓመታ ተኸይዱ ኸዓ ንሳ ኣብዚ ዓዲ ሳላ ቴክኖሎጂ ኩሉ ማዕቢሉ እዩ። ስለዚ ነታ ንፋስ ኣየር ሪኡ ኣቢልኩም ተወይዘር ኣበይ ጥዕመና ጌርኩም ኣብ ጸሓይ ዘለዎ መዓልቲ እንተሓመቐ ክዳንና ኣውፂና ንሕፀበሉ። መጨ ኾና ብኩሉ ኩሉ ንሕጎስ ከዓ። ኣቶ መብዛሕትኡ ዘሎ ዓበይቲ እዮም። ኣንስቲ ዓበይቲ፣ ኣሰብኡት ዓበይቲ ኣለዉ። ኣብታ ርባ ኮፍ ኢልና እንድሕር ውዒልና ካብኡ ጥዕሚ የለን። እምበር ኩሉ ጽቡቕ ውዒሉ። ዕድመ ሃብኩም፣ ብሩኻት ኢኹም። ንስኹም ከዓ ኢድኩም ላልኩም ብሩኻት። የቐንየልና። ዕድመ ሃብኩም ብሩኻት። የቐንየልና፣ የቐንየልና። ክብሪ ሃብኩም። ፍራንክ ስላይድ ዕደና ከሰል ዝካየደላ ቦታ ኮይና፣ ኣብ ሚያዝያ 1903 ምህማም ናይቶም ኣኻውሕ ኣጋጢሙ ዓቢ ጉድኣት ዝወረዳን ድሕሪኡ ከም ሓዲስ ነቲ ዕደና ከሰል ኣብ ስራሕ ከተውዕል ዝኸኣለትን ናይ ጽንዓት ቦታ እያ። ኣብዚ መንገድታት እናተጓዕዙን ገማግም ቀላይ እናተዓዘቡ ብናይ ንፋስ መመንጨዊ ጸዓት እናተደነቑን በቶም ናይ ኣኻውሕ ኣኽራናት ዓዶም እናዘከሩ እቲ ክፉት ሜዳታት ነቲ ኣብ ንእስነቶም ዝነበረ ናጽነት እናሐደሱን ነቲ 97 ኪሎ ሜትር ዝርሕቀቱ ጉዕዞ ብ1 ሰዓት ዛዘምዎ። መሓሪ ጎይትኦም ይበሃል። ሕራይ ኣቶ መሓሪ፣ እቲ መደብ ከመይ ውዒሉ? ከመይ ርኢኹሞ? እንታይ እንታይ ኢኹም ጌርኩም ኣብቲ መደብ? ኣብዚ መደብ፣ ካብ እቲ መደብና ካብ ቦታና ምስ ተበገስና፣ ፍሉይ መደብ ከም ምዃኑ ድሮ ኣብ ርእስና ዘስፈርናዮ ነገር ዘይንፈልጦ ቦታ ንምርኣይ እዩ ነይሩ። እዚ ኸዓ ኣይንፈልጦን ኢና። እቲ ሕጂ ዝርኤናዮ ድማ ብጣዕሚ ደስ ዘብል ፍራንክ ትበሃል እዛ ቦታ እዚኣ። ስለዚ እቲ ሽም ወፂኡላ ዘሎ ድማ ኸዓ፣ 100 ሰባት ድዮም ወላ ልዕሊኡ ኣብዚ ዝወቦ ክስታይ ኮይንዎም ማዕድን ዝሰርሑ ዝነበሩ ሰባት ገለ ኩሎም ኣብኡ ከለዉ ከምቲ ደምሰሱ ሓንቲ ጓል ኣንስተይቲ ግን ካብ ስድራኣ ተፈልያ ኣብ ካልእ ክትሓድር ከይዳ ስለ ዝነበረት፣ ቆልዓ እግዚኣብሔር ዝፈቐዶ ኩሉ ዝፍጸም፣ በቲ ኣጋጣሚ ክትተርፍ ክኢላ። ሕጂ ኣብ ግዜ ዊንተር ኣትዩ ማለት እዩ መጺና ስለ ዘለና፣ ዝያዳ ጥርጥር ኢልና ኣብዚ ጎቦ ገጽና ምደየብና፣ ካልእ እውን ክንርኢ ምፈተና፣ ግን ምስቲ ናይ ዓበይቲ ስለ ዝኾነ፣ ምስቲ ዕድመና ዝኸይድ፣ እቲ ጸጽቡቑን እቲ በብሉጹን ቦታ ርኢና ኣለና። ብጣዕሚ ኢና ተሓጒስና። የቐንየልና። ንዓመታ እዚ መደብ ክካየድ እዩ እሞ፣ ኣብ ከመይ ካብዚ ወቕቲ እዚ ሲ ቁሩብ ተቐሪቡ እወ። ኣለዎ ዶ ትብሉ? ከመይ? ትኽክል። ምኽንያቱ ሎሚ እውን እኮ ምስቲ ዓሚ ፈሊጥናዮ እንዲና፣ ኣብዚ ቦታ ኢና ዘይመጸና እምበር፣ እዚ ኣልበርታ ኣብዚ እንድየ መጽእ ነይረ። እዚ ዓሚ ደሓን ነይሩ፣ ዓሚ ቀልጢፉ እቲ ክራማት መጽእ ነይሩ፣ ብረድ፣ ስኖው ማለት እዩ። ዘበን ግን ደንጉዩ ስለ ዘሎ፣ ሳላ ዝደንጎየ እንሀሎ ሕጂ እውን፣ ኣብ ከምዚ ቃለ መጠይቕ እኳ ከብጽሓና ክኢሉ እምበር፣ ኣእዳውና ምመኸኸ ነይሩ ብላዕሊ። እዚ ናይ ሎማዓንቲ መደብ ንምውሃድ እንታይ እንታይ ዕላማታት ሒዝኩም ተበጊስኩም፣ ከመይ ከ ተኻይዱ ዝብል ገምጋም ኣለኩም? ወል፣ እዚ መደብ እዚ ብምውሃድ ናይ ማሕበረኮም ኤርትራውያን ኣብ ካልጋርን ከባቢያን፣ ከምኡ እውን፣ ካናድያን ኢሚግሬሽን ጌትወይ ኮሚኒቲ ኣሶሲዬሽን ኮይኑ፣ ኣብ ሓደ ዓይነት ዕላማ ንሰርሓሉ ስለ ዝኾነ፣ ኣብዚ ምሳና ዘለዋ ዝተፈላለያ ማሕበረኮማት እውን ብሓባር ኮንና ክንሰርሖ ንኽእል ዝያዳ ኣድማዒ ክኸውን ስለ ዝኽእል፣ ነቲ ጽላታት ናይ ሕብረተሰብና ኣብ ናይ ዕድመ ሰብ ጸጋ ይኹን፣ ኣብ መንእሰያት ይኹን፣ ኣብ ህጻናት ይኹን፣ ኩላና ብሓባር ተሰሪሕና፣ ክንዕወት ከም ንኽእል እምነት ስለ ዘሎ፣ ብኸምኡ እዩ እቲ ኮላቦሬሽን ተጀሚሩ። ብፍላይ ኣብ ናይ ሲነርስ ከኣኒ፣ ሲነር ዘይብሉ ሕብረተሰብ ካብ ክሳዱ ንላዕሊ ዝተቖርጸ ሰብ እዩ። So, of course, we have to invest on them. ኣድላይ ዘበለ ብሕጂ እውን ክስራሕ ዝኽእል ነገራት ብሓባር ክንሰርሕ ኢና። ሰላም፣ ከመይ ተኻይዱ? ከምቲ መደብኩም ዶ ከይዱ? ያ፣ ከምዚ ሕጂ መሓመድ ሓውና ክብሎ ዝጸንሐ ማለት እዩ። እቲ ኮላቦሬሽን ናይ ክልቴና ኮይኑ፣ ናይ ኢካክ and Canadian Immigrant Gateway። So፣ ብዓቢኡ ምስ ሲኒየርስ ወይ ከዓ ዓበይቲ ሰብ ጸጋ ከመይ ጌርና ምስኦም ወጺና፣ ምስኦም ንሕጎስ፣ ኩሉ ግዜ ኣይሶሌትድ ክኾኑ ከለዉ፣ በይነየ፣ ንወደይ ከሸግር ኣይደልን እየ፣ ንጓለይ ከሸግር ኣይደልን እየ፣ ዘለዎም ስትረስ ይኣኽሎም ኢሎም ክዕልሉ ከለዉ ብዙሕ ግዜ እሰምዕ ነይረ። ሶ፣ እንታይ እዩ ንዕኦም ኢንጆይ ክገብሮም ዝኽእል ወይ ከዓ ክሕጉሶም ዝኽእል? ሓደ ካብቲ ንስኹም ትደልይዎ እንታይ እዩ ክብሎም ከለኹ፣ ካብዚ ዓዲ ውፅእ ተንብል ይብሉኒ ነይሮም። ደቆም ክሓትዎም ዘይክእልሉ ምኽንያት ብዙሕ ነገር ከዓ ኣሎ፣ ከምቲ ንሪኦ ህይወት ናይዚ ዓዲ፣ ናይዚ ናብራ ማለት እዩ። ሶ፣ እዚኣ ናይ ሎማዓንቲ ትሪፕ ናይ ብሓቂ ዓመት ሙሉእ ዝምነያ ነይረ። ታንክስ ቱ ኢካክ። ብሓንሳእ ኮይንካ ከምዚ ጌርካ ክትሰርሕ ከለኻ ኣብኡ ብዙሕ ሃብቲ እዩ ዘሎ። ብሕብረት ክትሰርሕ ከለኻ ብዙሕ ነገር ኢኻ ተድምዕ ማለት እዩ። ዋይ ትፈላለ፣ ዋይ you can do many things ብሓንሳእ ኮንካ ማለት እዩ። ሶ ረኣዮ፣ ከም ናይ ሎማዓንቲ ገይሮም ተሓጎስዎ ሓጎስ የለን። ደሓር ጽኒሕና ክንሓቶም ኢና፣ ከመይ ይስምዓኩም ገለ። ብጣዕሚ ሎማዓንቲ ክዛረቡ ነይሮም፣ ኣበይ ነይርና እዚ ኩሉ ዓመታት ነዚ ዘይንርኢ፣ እዚ ዘይንፈልጥ። ሶ ሓደ ነቲ ዘለዎን ዘይብሎን ብሓደ ክትገብሮ ከለኻ፣ ምሽ እቲ ሓደ ኣነሰ ዘይብለይ ደቀይሰ ዘይብሎም ኣይብልን ማለት እዩ። እቲ ሓደ ከዓ ኣነ ኣለኒ ኢሉ ኣይምካሕን። ኩላሕካ ብሓንሳእ ኮንካ ከዓኒ፣ ክትሕጎስ ማለት እዩ። ዓንቶይ መሓመድ ዘምጽኣ ኣርእስቲ ጽብቕቲ። ሓደ ሕብረተሰብ ብዘይ ሲኒየር ወይ ብዘይ ሰብ ጸጋ ናይ ብሓቂ ካብዚ ክሳዱ ዝተቖርጸ እዩ። ነቶም ናትና ጀነሬሽን ደቅና ኣለውና፣ ደቂ ደቅና ኣለውና። ጽባሕ ንግሆሲ እንታይ ንሕልፍ? ንሶም እውን ጽባሕ ንግሆ እንታይ ክህብዎም ይኽእሉ? እንዳሓሰብና እንተንኸይድ ክንደይ ጽቡቕ ነይሩ። ኣብኦም ዘሎ ምኽሪ፣ ኣብኦም ዘሎ ጥበብ ብሓቂ ኣይርከብን እዩ ጽባሕ ንግሆ። ሶ ካብ ሕጂ ንጠቐመሎም፣ ካብ ሕጂ ምስኦም ኢንጆይ ንግበሮ እቲ ህይወት። ብዙሕ ብዙሕ ግዜ የብሎምን። እታ ዘላቶም ግን ብሓንሳእ ኮንካ ትስሕቕ፣ ብሓንሳእ ትጻወት፣ ኣብ ዕድሚኦም ዕድመ እንዳወሰኽካ ትኸይድ። ቴንክ ዩ ከኣ ክብል እደሊ ናይ ብሓቂ ንኢካክ። Thank you so much. You're welcome. What do you say? ወላ ሎሚ ብዛዕባ ናይ ሲነርስ ስለ ዝኾነ ኣብቶም ናይ ዕድመ ሰብ ጸጋ ኣተኪርና ክንሰርሕ ተኾይንና ንዓና ዘለናዮ ዝገበሩና ንሶም እዮም። ስለዚ እቲ ምንባር ከስተማቕሮ ከዓ ንሕና ኢና ክንህሉ ዘለና። ሕጂ እስኻ ናብኦም ትገብሮ ዘለኻ ጽባሕ እቲ ንግሆ ከዓ ንደቅኻ ንዓኻ ዝገብርዎ ስለ ዝኾነ you are investing in yourself። ናይ ኣእምሮ ቅሳነት ይህበካ፣ ናይ ሕልና ቅሳነት ይህበካ፣ ግቡእኻ ናብ ወለድኻ ትገብር ከም ዘለኻ ይህበካ። ስለዚ እቲ ዝወዓልናዮ ሎሚ is not numeric፣ ኣውትፑት ኣይኮነን፣ ብቁጽሪ ቋንቋ ዝቁጸር ኣይኮነን። እንታይ ደኣ ኣውትካም እዩ። ውጽኢት ናቱ ኣብ ሕልና ክሳዕ እዛ ዊንተር ትሓልፍ እውን ኣብ ዝኽሪ ናቶም ኣብ ዛንታ ናቶም ዝጸንሕ እዩ። ንዓመታ እውን ገለገለ ኦፍ ኮርስ ኣብ ኦርጋናይዝ ክትገብር ከለኻ ዝጎድል ነገራት ኣሎ። ንዓቱ መሊእና ካብዚ ናይ ሎሚ ዓመት ንላዕሊ ዝያዳ ኢንጆይ ዝገብርዎ ጌርና እንተተኻኢሉ ደቆምን ደቂ ደቆምን ምስኦም ዘለዎ ናይ ፋሚሊ ትሪፕስ ንኽንገብሮ መደብ ኣለና። እዚ ማለት ከኣ ነፍሲ ወከፍ ስድራ ቤት ሰለስተ ሓረግ ወለዶ ናይታ ስድራ ቤት grandparents, parents and their children ብሓንሳእ ውዒሎም ከም ፋሚሊ ደይ ኮይኑ 70 60 መኻይን ትኸውን ብሓባር ተኣኪብካ ኣብ ሓደ ቦታ ከይድካ ተኣኪብካ እቶም ቆልዑት ምስ ቆልዑት ክውዕሉ፣ እቶም ፓረንትስ ምስ ፓረንትስ ክውዕልሉ፣ እቶም ግራንድ ፓረንትስ ከዓ ነንሕዶም ብሓባር ከምዚ ሓደ ዓቢ ስድራ ቤት ኮይንና ይህ ሜን እናተባሃልና ሽግራትና ኣወንዚፍና ኣብቲ ሓባር ከራኸበና ዝኽእል ዝያዳ እንዳወፈርና መጻኢ ወለዶ ናይቲ ሕብረተሰብና ምውሓስ ስለ ዝኾነ በዚ ክንሰርሕ ኣለና። You're welcome. ኣብ ባህሊ ኤርትራውያን ሽማግለታት ወይ ናይ ዕድመ ሰብ ጸጋ ካብ ህይወት ስድራ ቤት ኣይፍለዩን እዮም። ናብ መዕቆቢ ኣረጋውያን ኣይለኣኹን ወይ ካብ መንእሰያት ወለዶታት ተፈልዮም ኣይቅመጡን። ኣብ ክንድኡስ ናይ ጥሮታ እዋኖም ናይ ክብሪ ግዜኦም ይኸውን። እዚ መገሻ እዚ ነዚ እምነት እዚ ዘንጸባርቕ እዩ ነይሩ። ንወለድና ምሕብሓብ ግዴታ ዘይኮነስ ፍሉይ ክብሪ ምዃኑ። ኣብዚ ናይ ሓደ መዓልቲ ጉዕዞ ዋላ እኳ ዝሑል ንፋስ እንተነበረ፣ ኣብ መንጎ እዞም ጉጅለ ኣብቲ ዝካፈልዎ ዝነበሩ ዛንታታት፣ ኣብ ሰሓቖም ከምኡውን ኣብ ነፍሲ ወከፍ ስጉምቶም ዝለዋወጥዎ ሓሳብን ሕውነትን ውዑይ ነይሩ። እዚ ጉዕዞ እዚ ኣብ መንጎ ሰባትን ባህልን መሬትን ዘሎ ነባሪ ምትእስሳር ምስክር እዩ ነይሩ። ኣብ መወዳእታ እቶም ሽማግለታት ካብ ስእሊ ንላዕሊ ሒዞም ናብ ገዝኦም ተመልሱ። ዝተሓደሰ ናይ ዋንነት ስምዒት፣ ንተፈጥሮ ዝዓሞቐ ሞሳ፣ ከምኡውን ብሓባር ዘሕለፍዎ መዓልቲ ሓጎስ ተሰኪሞም ናብ ከተማ ካልገሪ ብሰላም ተመሊሶም። ኣብዚ እዚ ፕሮግራም እዚ ምስ ማሕበረኮም ናይ ኤርትራ ንገብሮ ከም ዘለና ትፈልጡ ኢኹም፣ ምሽ? ክልተ ትካላት ብሓንሳብ ኮይና ኢና ንገብሮ ዘለና። መሓመድ ከዓ ብድሕሪ እዚ ኣሎ ማለት እዩ፣ እዛ ናይ ማሕበረኮም ማለት እዩ። ሶ ካባኹም ከዓ ክሰምዕ ደልዩ ኣሎ። እዚ ኩሉ ጌርና ኣለና እሞ ምስጋና ከመይ ከም ዝነበረ መን ክዛረብ ደሊ እስከ? ኢድ ወላ ሓፍ ኣቢልና። ኩላና ክንዛረብ ኢና ግን። እዞም ደቅና ማሕበረኮም እዮም ምሽልክኒ። ማሕበረኮም ብጣዕሚ እየ ዝፈትዎ። ማሕበረኮም ኣነ ኣረጊት ኮይነ እምበር ቀዳመይቲ መሓገዝኩኹም። ቮለንቲር ኣላትኩም። ኦኬ፣ ጽቡቅ። ኣነ እፈትዎም፣ ኣነ እደልዮም፣ ኣነ ሃርፎም። ዓደይ ክትልምልመለይ፣ ዓደይ ጸላኢኣ ክደክም፣ ዋፍራዮም ክኣትወሎም፣ ዓይኒ ኣባዮም ተደፊኑ ሰላም ክወርደና እልምን ኣለኹ። ዓደይ ክትልምልመለይ፣ ሕሱምና ከኣኒ ከም ጨው ክሓቀልና። እወኒ፣ ሕሱምና ከም ጨው ሓቂቑ፣ ዓይኒ ሕሱምና ተደፊኑ ሃገርና ብሰላም ክትክለል። እቲ ደሞም ንዓጽሞም ንኸኣኒ እኸልክሎ ነቲ ሕሱምና። ደሞም ንዓጽሞም እኸልክሎ ነቶም ሕሱምና። ሕጂ ኦፊስኩም ወፊርኩም እተው፣ ኬድኩም ተመለሱ፣ እስኹም ኣብ ድላይኩም ብጽሑ። ኣምላኽ ይሓግዝኩም በቲ ትጽዕርዎ ዘለኹም። ኣሜን። እምነት ዕድመን ጥዕናን ይሃብኩም። ንሕና ኸኣ ኣብዚ ንኽንላለ ንኽንፋለጥ ዝገበርኩምና ዕድመን ጥዕናን ይሃብኩም። ዓድና ሰላም ወሪድዎ፣ ሕረስ ሓረስታይ፣ ንገድ ነጋዳይ፣ ፍትሒ ጎደለ፣ ድኻ ተበደለ ዝብል ኣዋጅ የምጻልና። እወ፣ ኩላህና ንዓድና ክንምለስ ዕድመን ጥዕናን ይሃብኩም። ኣሜን፣ ኣሜን። ናይ ዓመታ እዚ እዋን እዚ ብሰላም የጽንሓና። ጽቡቕ ውዒልና፣ ጽቡቕ ከኣ ይሕድረና። ኣሜን። ብሰላም ኣብ ገገዛና ይምለሰልና። ኣሜን። እንሻላ ዝጎደለ የለን፣ ምሉእ እዩ። ጽቡቕ ኣቀባብላ ተቐቢልኩምና። ደቅና ንፉዓት፣ ንፉዓት፣ ንፉዓት። ኣሜን። ኣመስጊና ኢና። ኣሜን። ጽቡቕ ነዋሕቲ ዕምሪ ግበርኩም። ኣሜን። ሓሳብ ልብኹም የስምረልኩም። ዞም ደቀይ ኣሜን። ላዕሊ እምበር ታሕቲ ትሕደሩ። ኣሜን። ሰብ ካብ ሰብ ኣየድልኹም። ኣሜን። በረኽቲ ኩኑ። ኣሜን። ዞም ደቀይ። ኣሜን። ሕራይ፣ መጀመርያ ናብዛ ዕለት እዚኣ ደብጽሓና ፈጣሪና፣ ቅዱስ ፍቃዱ ይኹነልና። ኣሜን። ከምዚ ኢልና፣ በዚ ሎም መዓልቲ ናብዚ ቦታ እዚ ንስኹም ከዓ ኣኻኺብኩምና ድወዓልኩም፣ ክብረት ይሃበልና። ንዓመታ ድማ ብሰላምን ብጥዕናን ዝያዳ ደንፊዕናን በዚሕናን ኣብዚ ክንውዕል ይግበረና። ምስጋና ከተቕርብ። ደሓን፣ ምስጋና ዓውዲ። ብጣዕሚ፣ ክቡራት ደቅና፣ ናይ ብሓቂ ክብሪ ርኢና ውዒልና ሎም መዓልቲ። ልዕሊ ኩሉ ምስቶም ንፈትዎም ኣሕዋትናን የዕሩኽትናን ኩሎም ስድራናን ከምዚ ኢልና ውዒልና ዘለና ናይ ብሓቂ ሓጎስና ወሰን የብሉን። እዚ ኣኽቢርኩምና ዘለኹም ኳ ካብ ውላድኩም ኳ ከምኡ ተፈተዩ። ብጣዕሚ፣ ብጣዕሚ እዚ ዝገብሮ ዘለኹም እዚ፣ ኩሉ ቆጽሩ የብለኩም። ናይ ብሓቂ ተሓጒስና። መጀመርያ ንኹላትኩም የቐንየልና። ከም ናይ ኮሚኒቲ ኤርትራያን ካናድያን ኮሚኒቲ ወኪለ ኣብዚ ክዛረበኩም ኣቦታተይን ኣዴታተይን ኣሕዋተይን፣ የቐንየልና ነቲ ግዜኹም፣ ንዓና ክትወፍይዎ ብምኽኣልኩም። ኣብ ቀጻሊ ከዓኒ፣ ካብዚ ንላዕሊ በዚሕና፣ ብዝተኻእለ መጠን ከኣ ኣብቲ ግዜ ጸሓይ ዝኾነሉ እዋን ክንገብሮ። እቲ ዕላማና ብሓፈሽኡ ግን እቶም ዓበይቲ ወለድና፣ እቲ ዕድመ እርጋንኩም ካብ ኣብ ካልእ ሲኒየርስ ሆም ከይዶም ወይ ካብ ካልእ ናይ መእለይ ዓበይቲ ምስ ካልእ ሕብረተሰብ ኮይኖም ዘሕልፍዎ ኤርትራውያን ጥራይ ከመይ ጌርና ኤርትራውያን ጥራይ ዝሓቁፍ ሓደ ማሕበር ናይ ዓበይቲ ጌርና ኣብኡ ኩሉ ምስ ባህሎም፣ ምስ ቋንቋኦም፣ ምስ ልምዶም ዘሕልፉሉ፣ መንገዲ ኢና ክንፈጥር ንደሊ ዘለና። ኣብዚ ምድላው ስለ ዘለና ከኣ ነቲ ምድላው መርኣያ ዝኸውን ከኣ ንሄለ ንዓኹም ርኢናኩም። ኣብ ዝመጽእ ዘሎ ዓመት ከኣኒ ካብዚ በዚሕኹምን፣ ካብዚ ዝሓይሽ ክንገብር ከኣኒ ተስፋ ይገብር። ምስዚ ናይ ሕጂ ዝነበረ ኣጋጣሚ ናይ ኩነታት ኣየር ኮርስ ኣይጠዓመኩምን፣ ቁሩብ፣ ናይ ቁሪ ገለ ካልእና ነገር ነይሩ። ኣብ ዝመጽእ ግን ኣቐዲምና ኣብቲ ናይ ጸሓይ እዋን ክንገብሮ፣ ቃል ንኣቱ። ብሓፈሻ ከኣኒ ይቐንየልና። ከምቲ ብሰላም ዝመጻና ኢኻ፣ እግዚኣብሄር ብሰላምና ናብ ቤትና ክመልሰና፣ ጸሎተይ ንገብር። ይቐንየልና፣ ብጣዕሚ ክብረት ሃበልና። ብሩኽ ምሸት። እዚ ጉዕዞ እዚ ብማሕበረሰብ ኤርትራውያን ካናዳውያን ነበርቲ ካልገሪ ከምኡ እውን ካናድያን ኢሚግሬሽን ጌትወይ ኮሚኒቲ ኣሶሲዬሽን ብሓባር ዝተሰርሐ ዕዮ እዩ። ንመጻኢ ካብዚ ብዝበለጸን ብዙሕ መደባት ዘለዎን ከምቲ ኣብ ርእይቶኦም ዝሃቡና ኸኣ ብዙሓት ተሳተፍቲ ዝርከቡሉን ጉዕዞ ክግበር ቃል ንኣቱ። ማሕበረሰብ ኤርትራውያን ካናዳውያን ካልገሪ ኢካክ።